ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ኣለኹም? ብኹሉ ሰላም ክትኮኑ ናይ ኩሉ ሳዕ ትምኒትናን ጸሎትናን እዩ። ሎም መዓልቲ ነዛ ቪድዮ እዚኣ ስለ ዝወላዕኩምዋ ከመስግነኩም እደሊ። ሎሚ ካብ ብዙሕ ከተማታት ናይ ኣሜሪካን ካናዳን ፓስተራት ኣኪቦም ኣብዛ ሂውስተን እዚኣ ስለ ዝመጹ፣ ንዓታቶም ቃለ መሕትት ብምግባር ሓደ ሓደ ትምህርቲ ክንወስድ ደልየ ኣለኹ። እምበኣር ናብቲ ቃለ መሕትት ክንከይድ ኢና። እግዚኣብሔር ኣምላኽ ይባረኽኩም። ካብቲ ተመክሮታት ዝሓለፍካዮ ዘስሕቕ ይኹን ወይ ዝኸብድ፣ እዚ ሓሊፈዮ እትብሎ ክጠቕመና ዝኽእል እንታይ ምነገርካና? ካብቲ ዘስሕቕ ኢለ ዝሓለፍክዎ፣ ኣብ ከባቢ 2000 ኣቢሉ እዩ ዝኸውን ማለት እዩ። ሓንቲ ዓባይ ሰበይቲ ጎይታ የሱስ ክርስቶስ ከም መድሓኒኣ ተቐቢላ ትምህርቲ ድሕነት ምሂረያ። ደሓር፣ ጎይታ መንፈስ ቅዱስ ክመልኣኪ እዩ፣ ክትምልኢ ኢኺ እውን ኢለያ ማለት እዩ። እምነት ነይርዋ፣ ኢደይ ኣንቢረ ጽልየላ፣ ጎይታ ከኣ መንፈስ ቅዱስ ከም ዝመልኣ ርእየ ማለት እዩ። ደሓር ኣብ ገዝኣ ምስ ከደት ግን ምጥርጣር ዘርእዩላ ኣይተመላእኽን ዝብል ምስ መጽኣ፣ ለይቲ ተሲኣ ኣብቲ ቀደም ናይ ዓድና ካሴት ወይ ድማ ናስትሮ ንብሎ ኣብ ቴፕ ሪከርድ ገይራቶ መጺኣትኒ ናብ ቤተ ክርስቲያን። እታ ትማሊ ዝተመላእኽዋስ ከይርስዓ ኢለ ሪከርድ ገይረ እየ መጺአ ኢላትኒ። ሕጂ ኣብ ኤውሮጳ እያ ዘላ፣ ሽማ ሜንሽን ምግባር ኣየድልየንን እዩ። ክዝክራ ከለኹ በዚ ይስሕቕ ማለት እዩ። ኣብ 1997 እሺ። ሓደ ካብቶም ኣሕዋት ናይ መንደፈራ ዝነበሩሲ ደኺሙ። ምስ ደኸመ ኸኣ ቀጥታ ናብ ደርፊ ከይዱ ማለት እዩ። ደራፋይ ገለ ኮይኑ ገለ፣ ድሓር ክንበጽሖ ኢልና ንኸይድ። ደሓር ጎትሽ ሓወይ፣ ኣነ ናብ ጎይታ ተመሊሰ እየ። ሓንቲ ደርፊ ዝነበረት ናብ መዝሙር ዝቐየርኩዋ ክነግረካ እየ ኢልኒ። ሕጂ ሕራይ ኢለዮ፣ ክራር ይወቅዕ፣ ብጣዕሚ እዩ ጽቡቕ ዝወቅዕ። ክሕጸየኪ ምሕሳበይ ብጌጋ እዩ ነይሩ ዓለም፣ ዳጉሻ ኸኣ ኣይተጥሕነይ ሓዲገኪ ንዘልኣለም። ሓዲግዋ ናብ ጎይታ ተመሊሱ ይብላ። ዳጉሻ ኣይተጥሕኒ። ኣዎ። ካልእ ግን ኣብ ሳዋ ከለኹ እንታይ ኣጋጢሙኒ? ናብቶም ኣባላት ኣብኡ ዝነበሩ ኣወዳት ኣዋልድ ኣለዉ እንዶ? ሕጂ ሓንሳብ በቲ ክሳይ እንዳነጠርኩ ከይድ፣ በቃ ክረክብ ኣሕዋት ማለት እዩ። ሕጂ መወዳእታ እቲ መራሒ ሓይለይ እሞ ኣቢለዮ ፎሌ ገለ እዩ፣ ፊስካ ይውቃዕ ይስእነኒ። ድሕሪ መወዳእታ ግርም ዘሎ፣ ስማዕ እንደ ኢሉኒ፣ ምስዞም መናፍስቲ ክንደይ ዓመት ኢኻ ሰሪሕካ ኢሉኒ። ማለት መንፈሳዊ ካብ ትኸውን ክንደይ ኢኻ ጌርካ ማለት እዩ። ዝጓስየን ነይረን፣ ድምህረን እሞ ዘዕብየን። ሕጂ ሓንቲ ካብአን ምስ ካልኣይታ ብዙሕ ግዜ ናብ ዝተፈላለዩ ቤተክርስትያን ክኸዳ ነይረን። ሕጂ ኣይትኺዲ ገለ ይብላ እሞ፣ ኣይትኺዲ ማለት ግን ብኔጋቲቭ ኣይኮንኩን። ሰጥ ኢልኪ ተምሃሪ፣ ከምዚ ዲሲፕሊን፣ ሓደሽቲ እዮም ብጎይታ። ሕጂ እንታይ ትብለኒ? ኣምቸ እንድያ? ኣንተ እኮ ኢላትኒ፣ ንሕና ክንዓቢ ትደልየናን ኢኻ ትብለኒ። ሓደ ግዜ ሽዑ መንፈስ ቅዱስ ክምላእ ደልየ ኢላትኒ። መንፈስ ቅዱስ ምልእ በቃ ማለት ሞት ምልእ ክጸገም የለን። ቆይ ኣስቀናለሁ፣ እዛ ሄደ እዛ ቸርች ፍሬንች እየ ዝደሊ ድማ ትብለኒ። ወይ ኢለ ተወልኩ፣ ምሳይ ዘለኩዋሲ ምሳይ እንዳሰንሄራ፣ እቶም ምሳና ዝሰርሑ ፍሬንች ስፒኪንግ እዮም ነይሮምና። ክሓምዩ ከለዉ ክሰምዖም ምእንቲ። ጸሎት ሓዳሪ ነይሩና። እሺ። ኩሉ ግዜ ጸሎት ኣብ ጸሎት ብዙሕ ቃልሲ እንድዩ ዘሎ። እናጸለና ከለና ኣብ መንጎ ኣነ ጸሎት እመርሖ ነይረ። ኣብ ትሕቲ ኩርሲ ኮይኑ እንዳጸለየ ከሎ ብገይሩ ድቃስ ወሲድዎ። ድቃስ ምስ ወሰዶ፣ እንዳዞርኩ ክሪኦ እንከለኹ ምስ ደቀሰ ምስ ረኣኽዎ ማይ ኣምጽኤ ጨብ ኣቢለሉ። ደሓር ናብ ጸሎት እየ ኣትየ። ደሓር እቲ ሓዊ ተሲኡ ተረኣየና፣ ኩላትና ንጽሊ፣ ዋላ ሓደ ሽግር የለን። ሰይጣን ሸይናትለይ ከይዳ። መቸም ኩላትና ክንሓልፍ ኢና። ክትዝከሮ እትደሊ፣ በዚኣ እዮም ሰባት ክዝክሩኒ ዝደሊ እትብሎ ነገር እንታይ ኣሎካ? ንመንእሰያት ግዲ ብምህላው፣ ንመንእሰያት ግዲ ኣለኒ። ምክንያቱ መጻኢ ወለዶ ኩሉ ግዜ ኣብ ኣእምሮይ ኣሎ። እንተ ደኣ ዝኾነ ሕብረተሰብ መጻኢ ወለዶ ዴቨሎፕ ክገብር ዘይክእል፣ ክዕቢ ዘይክእል እንተ ደኣ ኮይኑ ኣይነበረን፣ ኤግዚስታንስ የብሉን። ወላ ንስኻ ሕጂ ደቅኻ ኣለዉኻ፣ ንደቅኻ ኣዕቢኻ ንዓኻ ክትክኡኻ ዘይክእሉ እንተ ደኣ ኮይኖም ኣይነበርካን። ረጊጽካዮ ዝኸድካ ቦታ ክዝከር እንተ ደኣ ኮይኑ ግድን እቲኦም ብድሕሪኻ ትገድፎም ደቅኻ ወይም ከዓ ወለዶ እንታይ ክኾኑ ኣለዎም ማለት እዩ? ካባኻ ዝሓሸ፣ ካባኻ ዝበለጸ ዓብዮምን ለሚዖምን በርቲዖምን ኣብ ከባቢ ኩሉ ጽልዋ ክገብሩን እዚ እዩ እቲ ናተይ ሕልሚ። ንሓሳብ ኣምላኽ ኣስሚረ እግዚኣብሄር በቃ ኣታ እሙን ባርያ ዝብለኒ መዓልቲ፣ ወይ ድማ ምስ ከድኩ ብድሕረይ ሰባት እሙን ነይሩ ኢሎም ምስክርነቶም ዝህብሉ ነገር ኣብ ህይወተይ ሰሪሐ ክሓልፍ ይደሊ ማለት እዩ። ስለዚ እሙን ብምዃን እየ ክዝከር ዝደሊ። ኣምላኽሲ ብኣይ ተጠቒሙስ ብኣይ ዘይጠቅም ሰብሲ ኣብ ህይወቶም ገለ ናይ ህይወት ለውጢ እንተመጺኡሲ እቶም ሰባትሲ ናይ ብሓቂ ምሂሩኒ ድዮም ክብሉኒ፣ ጓስዩኒ ድዮም ክብሉኒ፣ I don't know፣ ጸሊለይ ድዮም ክብሉኒ፣ whatever መገዲ ግን ንእግዚኣብሔር ዘገልግል ነይሩ ሲምፕል ክበሃል ደሊ። መዕረፊ ቅዱሳን ክኸውን ባህጊ ናይ ልበይ እዩ። እዚ ከኣኒ ንርእሰይ ብምሟት ወይ ከኣ ነቲ ንርእሰይ ረብሓኒ ጠቕመኒ እዩ ዝብሎ ነገር ገለ ብምሕዳግ ሓሳብ ኣምላኽን ሓጎስ ኣምላኽን መሊኤ ቅዱሳን ዝዓርፍሉ ነገር እንተ ደኣ ገይረ በቃ በዚኣ ክዝከር እየ ዝደሊ። ብሓዳረይ ዕዉት ኮይነስ ጽቡቕ ኣርኣያ ዝኾነ ናብራ፣ ብኹሉ ነገር ጽቡቕ ኣርኣያ ዝኾነ ናብራ፣ ብፍቕሪ፣ ብሓቋፍነት፣ ህይወት ብዘለዎ ዝረአ ኣብ ምስክርነት ብዘለዎ ሓዳርን ኣብ ኣገልግሎት ድማ ከምኡ ተግባራዊ ዝኾነ እሞ ኸዓ ተኪኡ ዝኸይድ እዛ ማሕበር ጽቡቕ ኣርኣያ ኮይኑ ስለ ዝሓለፈ ዘገልገለ፣ ጽቡቕ ቀጻልነተይ ኣላ ዝብል ጽቡቕ ዝኾነ ብዛዕባ ኣገልግሎተይን ብዛዕባ ሓዳረይን ክጥንቀቕ እደሊ። እዚኣ እታ ቀንዲ ንዓይ ትጅምር። ብቕንዕናን በቲ ኣምላኽ ዝፈትዎ ባህርን ክዝከር እደሊ። ምኽንያቱ ሲ ኣብ መወዳእታ ሲ ዝገበርናዮ ዘይኮነስ ናብ ቅድሚ ኣምላኽ ዝነበርናዮ ህይወት ስለ ዝኾነ ሲ ምሻሉ ገለ ስክፍታ ዘይብሉ፣ ሽምካ ክጽዋዕ ከሎ ወይ ከዓ ፌስቡክ ከንብብ ከሎስ ገለ ብፍላይ ከዓ ንባህሪኻ ንካራክተር ናትካ ኣብ ዋጋ ዕዳጋ ዘየእቱ ዘይህምላው ህይወት ምስ ኩሉ ድኻምና ማለት እዩ ኣብ ቦትኡ ከሎ ብኸምኡ ሰባት ከለልዩኒ ይምነ ወይ ከዓ ይደሊ። ሓንቲ ኣላ ኩሉ ግዜ ዝጽልያ፣ እንታይ እያ ትብል? ተማቐልቲ እቲ ኣምላኻዊ ባህሪ መታን ክትኮኑ ትብል እያ። በዛ ነገር እዚኣ ማለት ኣብ ህይወተይ ናይ ኣምላኽ ባህሪ ዘርኢ ሰብ ክኸውን ደሊ። በቃ ባህርያት ናይ እግዚኣብሔር፣ መፍቀሪ እዩ፣ መሓሪ እዩ፣ ጸዋር እዩ፣ ከኣሊ እዩ፣ ገናሒ እዩ፣ ቅኑዕ ድማ እዩ። ሕጂ ኣብ ዝኾነ ምስ ሰብ ዲል ኣይገብረሉ ከለኹ እዚኣ ደሊ በቃ ካብ ኣምላኽ ደልያ ተማቐልቲ ናይ እግዚኣብሔር ባህሪ፣ ባህርያት ኣምላኽ ዘለኒ ሰብ ኮይነ ክርከብ ደሊ በቃ። ዕድል ተዋሂቡካ ሓንቲ መልእኽቲ ጥራይ ንህዝብና ኣካፍል ተድብለካ፣ ንህዝብና ሲ እዚኣ መሃራ ተትበሃል እንታይ ምተዛረብካ? ካብ ዘፈላለየና ዘቀራርበና ነገር ስለ ዝዓቢ ነቲ ዘፈላለየና መባእታዊ ነገር ሓዲግና በቲ ዘሕብረና እንተንሓብር ንህዝብና ብምሉእ ተስፋ ምኾንናዮ። ስለዚ ነቲ ዘሎ ዓበይቲ ነገራት እውን ዘይኮነሲ ንኣሽቱ ነገራት ክነሱ ግን ዓብዩን ጎሊሑን ንኹሉ ተስፋ ከኣ ንኹሉ ሰብ ከኣ ተስፋ ኣብ ምቑራጽ ዘእትዎ ዘሎ ንዑ ሓዲግናስ ንዝዓበየ ነገር ስእሊ ንሃገር ጽቡቕ ነገር እንተንኸውን። ምኽንያቱ ኣብ ሕማቕ ሃቐናን ድሌትን ትግባረን ናይ ሰባት ሓቢሩ ንሰባት ተስፋ ዘጸልምት ዘሎ ሰይጣን እዩ። ብኸቢድ መከራ ንሓልፍ ንህሉ፣ ብውርደት ንሓልፍ ንህሉ፣ ብመስቀል ንሓልፍ ንህሉ፣ ብብዙሕ ምውራድ ምድያብ ዝሓልፍ ዘሎ ህዝቢ እዩ ዘለና፣ ወይ ድማ ዝሓለፍና ህዝቢ ኢና። ሓንቲ ክብሎ ዝደሊ ነገር እንተ ደኣ ሃልያ፣ እግዚኣብሄር ግን እሙን እዩ። ስለዚ ኣብ ተስፋ ኣምላኽ ደው ኢልካ ተጸበዮ። እግዚኣብሄር መከራኻ ክረስዓካ እዩ። እግዚኣብሄር ሽግርካ ክረስዓካ እዩ። ሽግርኪ ክረስዓኪ እዩ። ሽግርና ክረስዓና እዩ። ስለዚ በቃ በዚ ትሓልፍዎ ዘለኹም መወዳእታ ኣይኮነን። ስለዚ ጸኒዕካ ንጎይታ ተጸበዮ። ንኣምላኽ ተስፍኡ ሒዝካ ደው በል። እግዚኣብሄር ድማ መከራኻን ቤት ኣቦኻን ሽግርካን ከረስዓካ እዩ ምበልክዎ መስለኒ። ዝኾነ ይኹን ሽግር ክመጽእ ከሎ ካባና ወጺና ናብ ካልእ ኢና ነመልክት ማለት እዩ። ኣብ ቤተ ክርስቲያን ንምጻእ፣ ኣብ ቤተሰብ ንምጻእ፣ ኣብ ማሕበረ ኮሚኒቲ ንምጻእ፣ ኣብ ሃገር ንምጻእ፣ ኣብ ዝኾነ ይኹን ንምጻእ እሞኒ ቅድሚ ናብ ካልእ ምጥማትና ወይ ከዓ ንኻልእ ኢድና ዊጥ ምባልና ስኒ ርእስና ፈትሽናስ ርእስና ባዕልና ተንፈርዳ ነርና፣ ንክንደይ ኣብ ቅድሚና ዘሎ ኣብ ዘሎ ብድሆታት ሲ መፍትሒ ምኾንና። ኣነ እየ ሽግር፣ ኣነ ንርእሰይ ክዕሪ እንተዝብል ሲ ብዙሕ ፈውሲ ምስ መጸልና ኢለ ይሓስብ። እዚኣ እታ ሕጽር ዝበለት። ራእይ ዘይብሉ ህዝቢ እዚ ይጠፍእ ኢሉ፣ ወይ ድማ ራእይ ዘይብሉ ህዝቢ ናይ ትግርኛ ድማ ስዲ ኸይድ እዩ። ሕጂ ህዝብና ሲ መጀመርያ ብዛዕባ ገዛእ ነብሱ፣ ብዛዕባ ደቁ፣ ብዛዕባ እቲ ማሕበረሰቡ፣ ብዛዕባ ሃገሩ ሲ ራእይ ክህልዎ ደሊ። ራእይ እንድሕር ዘይብሉ ኮይኑ በቃ ከም ሰብ ክነብር እውን ኣይክእልን፣ ተስፋ ይብሉን። ከም ሃገር እውን ሳስተይን ክኾን ኣይክእልን። ስለዚ ንህዝብና ሓንቲ ነገር እንተዝብልሲ ነፍሲ ወከፍ ሰብ ስለ ገዛእ ርእሱን ስለ ደቁን ስለ ዓዱ ስለ ቤተሰቡ እታ ከባቢ እታ ዝተወልደላ ዓድን ስለታ ዘብኡን ዋላ መውረጅኡ እንድዩ ስለ ሃገሩን ራእይ ክህልዎ ደሊ። እዚኣ ባህግላትኒ ኣብቲ ህዝቢ ሲ እዚኣ ተትህሉስ፣ ምክንያቱ ራእይ ዘለዎ ሰብ ኩሉ ግዜ ንራእይ እዩ ዝጎይ እሞኒ ጽቡቕ ነገር ክመጽእ እኽእል ኢለ ይሓስብ ማለት እዩ። ብናብራ ይኹን ብኣገልግሎት ይኹን፣ እወ ተዓዊተ፣ እወ እንቋዕ ገበርክዎ እትብሎስ እንታይ ምስ ትገብር ይኸውን? ተዓዊተሉ እየ ኢለ ዝዛረቦ ነገር እንተዝህሉ፣ ኣብ ህይወት ሓደ ምርጫ ወሲነ። እቲ ምርጫ እቲ ድማ ንጎይታ የሱስ ክርስቶስ ከም መድሓኒየይን ከም ኣምላኸይን ተቐቢለ ወራሲ ናይ ዘለኣለም ህይወት ውልደ ኣምላኽ ምዃነይ the biggest accomplishment ናተይ እዚ እዩ። ብማቴርያል ዘይትካእ ማለት እዩ። ብሃብቲ፣ ብጥሪት፣ ብሰባት ክህልዎም ብዝብህግዎ ነገራት ዘይትካእ፣ ግንከ ኣብዛ ሓላፊ ህይወት እናነበርካ ዘይሓልፍ ነገር ምምራጸይ፣ this is the biggest። ማለት ዝዓበየ ዓወት፣ እታ ዝወሰንኩላ መዓልቲ፣ ካብ ጸልማት ናብ ብርሃን ዝተሰጋገርኩላ፣ ከምዛ መዓልቲ እዚኣ ተዓዊተ ኢለ ዝሓስቦ ነገር የለን ማለት እዩ። ብድሕሪኡ ኩሉ ግዜ መዓልታዊ ህይወትካ ይኹን ሓዳር ክትገብር ትመርጾ ምርጫ ኣሎ፣ ብዙሕ ነገራት። እሱ እውን ሓደ ካብቲ ዓወት እዩ። ግን ዓወት ዝምዘን ብመንጽር እቲ ንስኻ ተዓዊተ ትብሎ ዘለኻ ዘይኮነሲ፣ ንዓወትካ ዕዉት ምዃንካ ዘቃልሓልካ ካባኻ ወጻኢ ዝኾነ ካልእ ኣካል እዩ። ስለዚ ዕዉት ዲኻ ኣይኮንካንሲ ዝመዝነካ ኣብ መወዳእታ ናይቲ ሕንጻጽ እንተ ደኣ በጺሕካ እዩ። ሓሳብ ኣምላኽ ወይ ከኣ እቲ ዕላማ እግዚኣብሔር ኣብ ህይወተይ ኣለልየ፣ መጀመርያ እንታይ ምዃኑ ፈሊጠ፣ እሞ እንተፈሊጠዮ፣ እግዚኣብሔር ንምንታይ ዓላማ ኣብ ምድሪ ኣምጺኒ፣ ስለዚ ነቲ እግዚኣብሔር ዝጸውዓኒ ዓላማ ኣብዚ ምድሪ እዚ ፈጺመ እንድሕር ከይደ፣ ብዘየገድስ መለክዒ ናይ ኣብ ደገ ዘሎ ወይ ከኣ ብዘየገድስ መለክዒ እቲ ኳንቲቲ ወይ ከኣ እቲ መጠን ብዘየገድስ፣ ግን ኣነ ኣብ ውሽጢ ማለት እግዚኣብሔር ሲ ናብዚ ምድሪ እዚ ከምጻኒ ከሎስ ነዚ ዓላማ እዚ ኣምጺኒ። እሞ እታ ቀዳመይቲ ነገር ክፈልጣን ዘለኒ፣ ንዓ እንድሕር ፈሊጠያ እሞ ብውሽጠይ ከኣ እንተስ ብሒደት እንተስ ብብዙሕ ኣምላኽ ይመስገን፣ ጳውሎስ ጉያይ ወዲኤ ከይደ ከም ዝበለስ፣ ኣነ ድማስ፣ I think እግዚኣብሔር ይመስገን፣ እንተስ ብውሕደት፣ እንተስ ብብዙሕ፣ እንተስ ብብርታዐ፣ እንተስ ብድኻም፣ ግን ነዚኣ እግዚኣብሔር ጸዊዕኒ እሞ፣ እዚኣስ ፈጺመያ እየ ከይደ እንተበልኩ፣ ወይ ከኣ እዚኣስ ገይረያ እንተበልኩ፣ I think ዓወት ኮይኑ ዝስምዓኒ ንዓይ ንሱ እዩ። ተዓዊተ ዝብሎ ኣነ፣ እቲ ኣምላኽ ኣብ ውሽጥኻ ዘንድዶ ነገር ምሽ ኣሎ፣ ወይ ከኣ ኣብ ልብኻ ዝነድድ ዘሎ ነገራት ጌርካ ስኒ፣ እግዚኣብሔር ፈቒድዎ ካብዛ ምድሪ እዚኣ ቅድሚ ምፍናወይ፣ ወይ ከኣ ጎይታ ቅድሚ ምምጽኡ ሲ ዘይጠዓሰሉ ነገር ከይህሉ ማለት እዩ። ከምዚ ተጣዒሰ ስኒ እዚኣ ተግበርክዋ፣ እዚኣ ተዝገበርክዋ፣ ወይ እንቲኣ ዘይብለሉ ህይወት ክነብር እዚኣ እየ ዝደሊ ማለት እዩ። ማለት ስክፍታ ዘይብሉ፣ ወይ ወዲ 50 60 ምስ በጽሓት ከምዚ ተዝገብር ነይረ፣ ከምዚ ተዝብል ነይረ ዘይኮነስ፣ ኩለን ስኒ በቃ እቲ ኣምላኽ ኣብ ውሽጥኻ ዘቐመጦ እሞ ዝነድድ ዘበለ ነገራት ኩሉ ስኒ ጽንቅቕ ኣቢልካ ስኒ፣ በቃ ወዲኤ ክፋኑ ሕጅስ ተቐሪበ እየ ዝብል ናብኡ ከብጽሓኒ ጎይታ፣ እዚኣ ጸሎተይን ትምኒተይን እያ። ንስድራይ ንደቀይ ናብ ጎይታ ክመጹ፣ እዚኣ እታ ዝዓበየት ዓወት እያ ንዓይ። ምኽንያቱ ኣብኣቶም ዓወት እንተርእየሲ ኣብ ብዙሕ ነገር ዓወት ከም ዝረኣኹ ይብል። ምኽንያቱ ካልኣይቲ ሓንቲ ነገር ኣላ ኩሉ ግዜ ኣብ ህይወተይ ዝደልያ። ዮናዳብ ወዲ ራኬብ ድበሃል ኣሎ ኣብ መጽሓፍ ቅዱስ። ኣምላኽስ ሓደ ነገር ይብሎ፣ ንዮናዳብ ወዲ ራኬብሲ ኣብ ቅድመይ ዝቐውም ሰብሲ ንዘለኣለም ካብ ዘርኡ ኣይክስኣን እዮም ኢልዎ። ስለዚ እዚኣ ነገርሲ ካብ ዘርእይሲ ንዘለኣለም ኣብ ቅድሚ ኣምላኽ ዘይሰኣነሉ ወለዶ ክህልወኒ እዚኣ ተዓዊተ ተብለኒ ማለት እዩ። ከምቲ ቃል ኣምላኽ ዝብሎ፣ በቃ ብኣምላኽ ዝኾነ ደጋፊት ብምርካበይ ብጣዕሚ ተዓዊተ እየ። ምኽንያቱ ብኹሉ ነገር፣ ኣብ ኣገልግሎተይ ይኹን፣ ኣብ ኩሉ ዝኾነ ማሕበራዊ ናብራ ይኹን፣ ንብዙሓት ጽቡቕ ዝኾነት ኣደ እትኸውን በዓልቲ ቤት ስለ ዝሃበኒ፣ ብፍቕሪ፣ ብተወፋይነት፣ ብኹሉ ነገር ዝኾነት በዓልቲ ቤት ስለ ዝሃበኒ ብጣዕሚ በዚ ተዓዊተ እየ። ንኣምላኽ ዝፈርሑ ውሉድ ኣምላኽ ስለ ዝሃበና፣ እሞ ኸኣ ንኣምላኽ የገልግሉ ምህላዎም ምስ ደቀይ ኮይነ ምግልጋለይ ከኣ ካብቲ ሓደ ዝተዓወትክዎ ዓወት ኢለ ኣነ ንኣምላኸይ ዘመስግኖ ሓደ እሱ እዩ። መቸም ዝትክኦ ዘየፍሪ ኣገልጋሊ ኣገልጊሉ ኣገልጊሉ ዝቕጽለሉ እንድሕር ዘየለ እቲ ጉዳይ ጠጠው ክብል እዩ። ስለዚ ሓደ ኣገልጋሊ ዝትክኦ ክሓስብ ግድን እዩ። ሓደ ሰብ ከመይ ገይሩ እዩ ኣገልጋሊ ዘፍሪ? ጎይታና የሱስ ክርስቶስ ነቶም 12 ምስ ሓረዮም፣ ቀዳማይ ከም መራሒ ብቓልን ብግብርን ምሂርዎም፣ ካልኣይ ከኣ ኣሚኑ ኣብ ስራሕ ኣዋፊርዎም። ገና እቲ ዕዩኡ እናዓየየ ከሎ ኣብ ማእከል እቲ ስርሑ እናኣመነ ልኢኽዎም። እንደገና ከኣ ጸብጻብ ካብኦም እናሰምዐ ተካእቲ ኣፍርዩ ምበልኩ። ዝትክኣካ ሰብ ንኸተፍሪ መጀመርታ ተተካኢ ምዃንካ ንርእስኻ ክትኣምን ኣለካ። ዋላ ንስኻ ተተካኢ ምዃንካ እንተዘይኣመንካ፣ ብመዓልቲ ድዩ፣ ብግዜ ድዩ፣ ብቦታ ድዩ ምስ ተተካእካሲ፣ እቲ ቦታኻ ዘይተተክአ ምዃኑ ምስ ረኣኻ፣ ተክኣ ከም ዘየፍረኻ ትፈልጥ ማለት እዩ። ስለዚ፣ ዝትክኣካ ሰብ ክትፍሪ ዘለካ ሓደ ብምስልጣን ናይ ህይወት ኣርኣያ ከዓ ልዕሊ ኩሉ ብምዃን ማለት እዩ። ህይወትካሲ፣ እቲ ናብራኻ፣ እቲ ህይወትካ ኩሉ ነገር፣ ንኻልእ ሰብ ተካእ ዋላ ንክኸውን ዘብህጎ ዓይነት ህይወት ሒዝካ ክትመላለስ ኣለካ። ስለዚ ከተሰልጥኖ ኣለካ፣ ክትምህሮ ኣለካ፣ ኩሉ ነገራት ማለት እዩ። ውድቀትን ዓወትን ከዓ ከም ዘሎ ማለት ኩሉ ግዜ ዕዉታት ከም ዘይኮንና ኣብ ዘጋጥመካ ቻሌንጅ እውን ጽባሕ ንጎ ንዑ መስ ኣጋጠሞ መታን ከይስንብድ ኣብ ዘጋጥመካ ዝኸድካዮ ዘድከመካ እሞ ግን ድሓር ዝበርታዕካሉ መገድታት ብምንጋር፣ I think ተካእ ክሳዕ ክትገብር ትኽእል ኢኻ። ኣልና መጀመርያ ነቲ ሰብ ከላልዮ ክኽእል ኣለዎ። ኣምላኻዊ ዝኾነ ነገር ኣብኡ ከም ዝወደቐ፣ ናይ ኣምላኽ ጻውዒት ኣብኡ ከም ዘሎ መጀመርያ ክትፈልጥ ክትክእል ኣለካ። ንዕኡ ምስ ፈለጥካ ሽዕኡ፣ እንግሊዛውያን፣ ወይ ድማ ጸዓዱ ከምዚ ይብሉ፣ ሰለስተ ዲ ኣለዋ ይብሉ። መጀመርያ ዲስካቨር፣ ኣላልዮ፣ ድሓር ደቨሎፕ ግበሮ፣ ኣማዕብሎ። ሳልሳይ ከኣ ነቲ ዘማዕበልካዮ ዲፕሎይ ግበሮ። በቃ ሽዕኡ እሱ እንዳዓበየ ምስ ከደ፣ እቲ ኣብኡ ኢንቨስት ዝገበርካዮ ነገራት እንዳዓበየ ምስ ከደ ናይ ግዜ ጉዳይ እዩ። ንስኻ እንተኸድካ ንሱ ክትከኣካ እዩ። ንኣብነት ሙሴ እንተ ደኣ ወሲድና ኣብቲ ዝኸደሉ ግዜ ዘይኮነ ብህይወቱ እንዳተመላለሰ እንዳኣገልገለ ከሎ ድምፂ ኣምላኽ እንዳሰምዐ ከሎ እግሩ እግሩ ንዕኡ ዝኽስክሶ፣ ምስኡ ዝወስዶ ኣብ ኣፍ ድንኳን ምርኻብ ኮይኑ ዝሕልዎ ዘገልግሎ ሰብ ሜንተር ገብር ነይሩ፣ ይኣልዮ ነይሩ፣ የዕበዮ ነይሩ። ሓደ ግዜ ንሙሴ ምስ ተላዕለ እያሱ ቴክ ኦቨር ገብር ከሎ እዩ ዘርእየና። ስለዚ መጀመርያ ከተላልዮ ኣለካ፣ ዲስካቨር ክትገብሮ ኣለካ እቲ ሰብ፣ እቲ ዝትክኣካ። ድሓር ነቲ ዘላለኻዮ ድማ ዴቨሎፕ ክትገብሮ ክትክእል ኣለካ፣ ከተማዕብሎ ኣለካ፣ ክትኩስኩሶ ኣለካ፣ ክትሃንጾ ኣለካ፣ ኣብኡ ኢንቨስት ክትገብር ክትክእል ኣለካ። ሳልሳይ ድማ ነቲ ኢንቨስት ዝገበርካሉ ወይ ድማ ጉልበትካ፣ ፍልጠትካ፣ ዘለካ ነገራት ዝሃብካዮ ሰብ ንዕኡ ናብቲ ዓውዲ ኣብኡ ዲፕሎይ ትገብሮ ወይ ድማ ተዋፍሮ ማለት እዩ። ሽዑ ንስኻ እንተኸድካ ንሱ ክትከኣካ እዩ ማለት እዩ። ቅድሚ ኩሉ እንታይ እየ ዝብል ኣነ፣ ኮነ ኢልካ ወይንካ ኢንተንሽናል ጌር ክትገብሮ ዘለካ ኢለ ዝሓስብ። ምክንያቱ፣ ብዙሕ ግዜ ከም ኣገልገልቲ ማለት እዩ ኣብ ብዙሕ ነገር ኣብ ምጽጋን ኢና ንውጠጥ ማለት እዩ። ዋላ ውጥን ኣውፂኻ መደብ ኣውፂኻ ከምዚ ገይረ ሰባት ክዕብየ ወይንካ ሜንተር ክትገብር ክትብል ከለኻ ሓንሳ ሓንሳ መጥፋእቲ ሓዊ ቢምቦር ትኸውን ኣብ ቸርች ኣብ ማሕበር ሓደ ሓደ ግዜ ሓኪም ትኸውን ዝተጎዱ ክተባራትዖም ድዩ ክተጸናንዖም ድዩ ትውጠጥ። በዚ ናብራ ኣለካ፣ በዚ ህይወት ኣለካ። እቲ ዝዓበየ ፈተና ዝብሎ ኣነ ከም መራሒ ግዜ ወሲድካ ጨካን ኮንካ ኣተኪርካ ወይንካ ፎካስ ጌርካስ ዝትክኣካ ንምፍራይ እዩ። ስለዚ በታ ዓቕሚ ሕጂ ቁርብ ዝገብራ ዘለኹ ካብ ክንዲ ነቶም ዓበይቲ ነቶም ካብቶም ንኣሽቱ ምምልማል ግን ከም መደብ ሒዘ ኣለኹ ማለት እዩ። ካብ ቤተ ክርስቲያንኩም ገለ ክንመሃረሉ ንኽእሎ ነገር እንተሎ እንታይ ጽቡቕ ኣሎ? እዚኣ ንዓና ጠቒማትና ካልኦት ቤተ ክርስቲያናት ከዓ ከምዚ እንተትገብራ እትብሎ ነገር እንታይ ምነገርካና? ከምቲ መጽሓፍ ቅዱስና ዝነግረና ማሕበርና፣ ብምንታይ ኢኻ ትገልጻ ዝብል ሓሳብ፣ ብፍቕርኹም ከለሊኹም እዩ ዝብል መጽሓፍ ቅዱስ። ኣብ ቀዳማይ ዮሃንስ፣ ምዕራፍ 3 ፍቕዲ 16 ተጻሒፉ ዘሎ ቃል እንታይ ኢሉ? ንሱ ንህይወቱ ኣብ ክንዳና ስለ ዘህለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ክነህልፍ ይግባኣልና እዩ ዝብል ሓሳብ ኣሎ። ስለዚ እዚ ናይ እግዚኣብሔር ቃልሲ ጽቡቅ ገይሩ ዝተረድኣ እሞ ከዓ ፕራክቲካሊ ብፍቕሪ ዝሪኦን ዝተሞከርኩን፣ ነገር ስለ ዘሎ ብፍቕሪ ክገልጻ ይኽእል ማለት እዩ። ከም ንእሽተይ ቸርች ገለ እኳ ብዙሕ ካባና ክንመሃረሉ ንኽእል ኣሎ ኢለ ይሓስብን፣ ግን እቲ ሰባት ካባና ምስ ከዱ ዝብልዎ ነገር ግን በቃ ነዛ እዚኣ ዘላ ሕብረትና ሲ ካብዛ ቦታ እዚኣ ኣውፂኻስ ኣብዛ ዘለናያ ቦታ እንተንኸውን ዝብልዎ ምዃኑ፣ ስለዚ እቲ ንእሽተይ ነገር ዝሪኦ እቲ ፍቕሪ ማለት እዩ። ስለዚ ፍቕሪ እታ ሕጂ ኣብ ብዙሓት ቤተክርስትያናት እውን ክህሉ ዝደልዮ ሓደ ነቲ ፓስተር ዕረፍቲ ከም ዝግብኦ ምሃብን፣ ኣብ 5 ዓመት ኣትሊስት ሕጂ ጀሚርና ኣለና ንዝተወሰነ ኣዋርሕ ዕረፍቲ ንኽወስድ ንገብር። ዋላ ን2 ወርሒ ድዩ 3 ወርሒ ንንውሕ ዝበለ ግዜ፣ ዝወስደሉ ነገር እንተዝምሃር እዚኣ ይደሊ ማለት እዩ። ብዙሕ ጸገም ይመጻና እንዲ ማሕበር፣ ኣብ ኩሉ ማሕበር ሽግር ኣሎ፣ ጸገም ኣሎ። ብፍላይ ከዓ ኣብ ዝተፈላለየ ዓይነት ሰብ ክመጸካ ከሎስ ቅድሚ ዝኾነ ይኹን ነገርሲ ነቲ ሰብ ክንፈልጦን ክነለልዮን ግቡእና እኳ እንተኾነ፣ ግን መስርሕ ክህልወና ኣሎ ኢልና ንኣምነሉ ኣሰራርሓ እንታይ ኣሎ? ኦሪንቴሽን ዝበሃል ኣሎ። ልክዕ ከምዚ ሕጂ ሰብ ኣብ ሓደ ስራሕ ክኣቱ ከሎሲ፣ ዋላ ሓደ ፕሮፌሽናል፣ ዋላ ከማኻ ንኣብነት ዳንሽ ኣብ ካልእ ኩባንያ ወይ ከዓ ትካል ተተመልክት ኔርካሲ፣ በቲ ናትካ ሞያ ማለትሲ፣ ከም መሃንዲስ መጠን ንሱ ጥራይ ኣይኮነ ዘገድሶም። ናይታ ዘመልከትካላ ትካል እንታይ እያ፣ ናታ ራእያ እንታይ እዩ፣ ዕላማኣ እንታይ እዩ፣ ክብርታታ ወይ ከዓ ቫሉስ እንታይ እዮም፣ እዚ ፈሊጥካ እቶ ኢሎም ናይ 2 መዓልቲ፣ ናይ 3 መዓልቲ ድኽሚ ኣድላይነቱ ሓበሬታ ይህቡኻ። ስለዚ ከምኡ ክተኣታቶ ኣሎ ይብል። ሰባት ክመፁ ከሎ ናብ ማሕበር ኦሪየንት ክግበሩ ኣለዎም፣ ክሕበሩ ኣለዎም። ንሕና ከምዚ ከምዚ ንኣምን፣ ኣካይዳና ከምዚ ከምዚ ተቐባልነት ዘሎ፣ ዌልካም ልቢ ዘሎ፣ ግን ከዓ ምስኡ ከዓ ተደሚሩ ግን ማለት ሓበሬታ ኣቐዲምካ ኣብ ክንዲ ሰብ ሕቶ ከይኣተወ ከሎ ኣቐዲምካስ ብዛዕባ ርእስኻ ከተፋልጥ። እታ ማሕበር፣ ኩለን ማሕበራት ሓደ እንድየን፣ ግን ኣካይዳ ግን ቁሩብ ስለ ዝቀያየር ከከም ቦትኡን ግዜኡን ሰዓቱን ከተፍልጦ ነቲ ሰብ፣ ብኸምኡ ከዓ ቀልጢፍካ ማለት እዩ፣ ከይጸንሐን ከይሓድረን ከዓ በቲ ዘሎ ጸጋ ንኸገልግል መገዲ ትፈጥረሉ። ስለዚ ክልተ ዓይነት ኦሪንቴሽን ንገብር። ሓንቲ እታ ማሕበር ማለት እዩ፣ ሽማ ከማን ቀይርና ኢና ዝቕርቡ ግዜ ቸርች ፋሚሊ ኦሪንቴሽን ኢና ንብሎ። ማለት ስድራ ቤት ኣምላኽ ኢኻ ትኾን ዘለኻ፣ ስድራ ቤት ናይታ ማሕበር። ስለዚ ስድራ ቤት ክኾን ከለኻስ ከምዚ ኢና ኣካይዳና፣ ከምዚ ኢና እና ኣብዛ ስድራ ቤት እዚኣ ስኒ ኣባል ኮንካ ብልብኻን ብሓሳብካን ሓቢርካ ምሳና ከተገልግል ስኒ ልብና ክፉት እዩ ኢልካ ኢኻ ተብሎ ዘለኻ። እቲ ካልኣይ ከዓ ቅድሚ ኣገልግሎት ምእታዎም ከዓ ብዛዕባ ኣገልግሎት እንታይ እዩ ሓፈሻዊ ዝኾነ ነገር ወርክሾፕ ከዓ ዓውደ መጽናዕቲ ጌርካ ከዓ ምእታው፣ እዚአን ጽቡቓትን እየ ዝብለን። ካልኣይቲ ክብላ ዝደሊ ግን ናይ ነዊሕ ዕላማ መደብ ክህልወና ኣለዎ። ቁሩብ ዘተኣታተናዮ ኣብዚ ቁሩብ ግዜ እንታይ ኣሎ ኣብ ማሕበር ከምዚ ሓደ ርእሰ ግምገማ ንገብር፣ ከም ኣገልገልቲ ርእስና ኣሰስ ንገብራ፣ እቲ ጉባኤ ከዓ ሕቶታት ንህቦ ይግምግመና ማለት እዩ። ምስኡ ግን ናይ ነዊሕ መደብ ክህልወና ኣለዎ እየ ዝብል ኣነ። ኣብቲ ዘጋጥመና ዘሎ ኩሉ ግዜ ግዜያዊ ነገር መፍትሒ ክንዲ ምርካብ፣ ኩሉ ኣማንስ ተዋሓደ ወይ ከዓ ኩሉ ኣብ ኣገልግሎት ተጸሚዱ ዘሎ ስኒ እንታይ ስልጠና ክወስድ ኣለዎ? ናይ ግድነት ንነዊሕ እዋን ክኸደና ዝኽእል ዝጀመርናዮ እንታይ እዩ? ሰለስተ ትምህርቲ እየን ወይ ከዓ ስልጠና እየን፣ ግን ልዕሊ ዓመት እየን ዝኸዳ። ቀስ ኢልካ እዩ ማለት እዩ። እንዳሰጎምካ ፋታ ዘይብሉ። ሓንቲ ናይ መሪሕነት ስልጠና ሊደርሺፕ ኣገዳሲ እዩ ስለ ንሓስብ ከም ማሕበር። እታ ካልኣይቲ ከዓ ከመይ ጌርካ ብሓደ ትዓዪ ኢንካ ቲም ወርክ፣ እታ ሳልሰይቲ ከዓ ኣፈታትሓ ግርጭት፣ ስነ ኣፈታትሓ። እዚአን ሕጂ ይሕግዘካ እዩ ምስቲ ብዙሕ ዘሎ ኩሉ ሽግር እኳ ክንዓብጦ ንኽእል ኢና፣ ግን ከምኡ ዓይነት ናይ ነዊሕ መደብ ክህልወካ ክኽእል ኣለዎ ከም ማሕበር። ካልእ ንገብሮ ከዓ ትምህርቲ ሰንበት ኣሎ ማሕበር፣ ዝተፈላለየ ሰብ ካብ ዝተፈላለየ ስለ ዝመጽእ ከዓ ቅድሚ እታ ፕሮግራም ናይ ፍርቂ ሰዓት ትምህርቲ ሰንበት ኣለሃና ብዛዕባ መሰረታዊ ሰረተ እምነት ክርስትና። ምክንያቱ ካብ ዝተፈላለየ ስለ ዝመጻና ሓደ ክገብረልና ኢና ስለ ንሓስብ፣ ንሱ ከዓ ቀስ ኢልና ንኸዶ። ዓመቱ ዝቐረበ ኣለና ማለት ፍርቂ ሰዓት ኩሉ ሰብ ይሳተፍ ድዩ ኣይሳተፍን እዩ፣ ግን በቲ ዘሎ ትደፍእ ርብዒ ሰብ እንተመጺ ጽቡቕ ንብል። ኣብ ዳያስፖራ ዘላ ናይ ኤርትራውያን ቤተ ክርስቲያን ኣብ ኣፍሪቃ ይኹን ኣብ ኤውሮጳ ይኹን ኣብ ካናዳ ኣብ ኣሜሪካ ዓቢ ብድሆታት ዘለዋ እዚ እዩ። ናትና ቤተ ክርስቲያናት ሲ እዚ እዩ ብድሆአን ትብሎ ነገር እንታይ እዩ? ካብ ዝተፈላለዩ ቦታ ዝተፈላለየ ተመክሮ ዘለዎም ኣሕዋት እዮም ዝኣትውዋ። ንሳቶም ከዓ ናቶም ዝኾነ ተመክሮ ሒዞም መፁ። እቲኣ ሕብረት እታ ኣብቲ ቦታ ትጸንሕ ሕብረት ከዓ ምስቲ ከባቢ ዝኸውን ነገር ሓሲባ ተረዲኣ ነዚ ኣማዕቢላ ትጸንሕ። ንሳቶም ከዓ ነቲ ሒዞሞ ዝመፁ ኣተሓሳስባ ክትግበረሎም ይደልዩ። ድሓር ኣብዚ ዘይምስምማዕ ፍጠር። ካብዚ ዝተላዕለ ምፍንጫላትን ካልእ ካልእ ነገራት መጽእ። ድሓር ዋላ ምስ ተፈንጨለ እውን ኣይብርትዑን እዮም። እንታይ ገብሩ? ነቶም ሒዞሞ ዝወፁ ከይተረፈ ሒዞሞም ይጠፍኡ። ድሓር ንርእሶም ላኼማ፣ ነቶም ካልኦት ላኼማ ይኾኑ ኣሎ ማለት እዩ። ግን ኣብ ዝኾነ ግዜ መፂኦም ሲ ኣብቲ ሕብረት ኣትዮም ግዜ ወሲዶም ኣፅኒዖም ኩነታት ተረዲእዎም እንተ ደኣ ነቲ ንሳቶም ዝደልይዎ ዘለዉ ከተግብርዎ ዝኽእሉ ኮይኖም ነቲ ኩነታት መፅንዕዎ ምስ ተረድኦም ግድን ክገብርዎ ምኸኣሉ ነይሮም። ኣብ ክንዲ ተቐዳዲምካ ኣብ ዘየድሊ ኢልካ ፀገማትን ዕግርግርን ምእታው ማለት እዩ። ስለዚ እዚኣ እታ ቀዳመይቲ ፀገም ናይ ዲያስፖራ ቤተክርስትያን ኢለ ይሓስብ። ድሕረ ባይትኡ ነንበይኑ ዓይነት ዝኾነ ኣገልጋልን ድሕረ ባይትኡ ነንበይኑ ዝኾነ ህዝብን ስለ ዘለዋ፣ ስለዚ ዝተሓናፈፀ እዩ ማለት እዩ። ነዚ ዝተሓናፈፀ ናብ ሓደ ንምምፃእ ኣብ ቃልሲ ዘላ እምበር ቃልሳ እውን ዘይወደአት ብብድሆታት ዝመለአት ማሕበር እያ ማለት እዩ። ተመሳሳላይ ፀገም ኣብ ኩሉ ዲያስፖራ ዘላ ማሕበራት እንሪኦ ተመሳሳላይ ነገር ኣሎ። እቲ ድማ እንታይ እዩ ተልካኒ፣ ሓደ ካብ እቲ ዓብይ ናይቲ ዓብያ ጉዳይ። ነቲ ተዓበናሉ ወይ ነቲ ዝዓበናሉ ኢንቫይሮንመንት ወይ ዝዓበናሉ ኩነታት ኢና ንመልስ። ወላ ናብ ክርስቶስ ምስ መጻና ድማ ንሱ ኢና ሪፍለክት ንገብሮ ኣብ ቤተክርስትያናትና። ብተወሳኺ፣ ኣብ ዳያስፖራ ዘላ ቤተክርስትያን ክትጅመር እንከላ ወይ ከዓ ተሪእና ሲ ካብ ሓደ ቤተክርስትያን ወይ ከዓ ኣብኣ ዝበቆሉ ይኮኑ። ስለዚ ኩሉ ካብ ዝተፈላለየ ፈሊሱ ዝመጽእ እዩ። ነናቱ ርድኢት፣ ነናቱ ናይ ቤተክርስትያን ኣካይዳ፣ ነናቱ ናይ ሊደርሺፕ ናይ ቤተክርስትያን ዝዓበዮ፣ ነናቱ ትምህርቲ ሒዙ ዝመጽእ። ስለዚ ቀልጢፉ ናብቲ ዘሎ ተልበሃል ክመጽእ ይኸብዶ እሞ፣ ዘይምስማዕ፣ ዘይምርዳእ መልክዑ። ሳልሳይ ነገር ክብሎ ደሊ ምዚ ግዜ ዘለና ሓፂር ግዜ፣ ዘይምቅባል። ኣምላኽ ይርዳኣና። ኣነ ንሓወይ ክቕበል፣ ንሓፍተይ ክቕበል፣ ሓወይ ሓፍተይ ክቕበል፣ ኣብቲ ዘይምቅባል ድማ ሓደ ካብቲ ዓብ ሽግር ኮይኑ ይስማዓኒ። ንሓውኻስ ከም ዘለዎ ምቕባሉ፣ ከም ዘለዎ ጸጎ ምቕባሉ። ራብዓይ ናይ መሪሕነት ሽግር እዩ። ናይ መሪሕነት ሽግር እዩ። እቲ ዓብዪ ሽግርና ድማ ናይ መሪሕነት ሽግር እዩ። ስለዚ ኣብቲ መሪሕነት ዘሎ ዘምፅኦ ሳዕቤን ድማ፣ ጆን ማክስዌል ከም ዝብሎ ማለት "Everything falls on leadership" ብሎ እሞ ኩሉስ ኣብ መሪሕነት እዩ ዝወድቕ ብሎ። ስለዚ ኣብኡ ዘምፅኦ ሃጓፋፍ ድማ ኣሎ ክብል ይኽእል። ኣብ ዳያስፖራ ዘላ ማሕበር ሽግራ እንታይ እንትረኣልና ኣነ ናይ መሪሕነት ሽግር ምበልኩ። ምኽንያቱ፣ ክጅመር ከሎ ብሓደ ዝወፀ ወይ ድማ ብሓደ ዝተኸስኮሰ ዘይኮነ ካብ ዝተፈላለየ ናይ ዓለም ክፍሊ ዝተኣከበ ህዝቢ እዩ። ካብ ዝተፈላለየ ገሊኡ ብሱዳን፣ ገሊኡ ብዓዲ፣ ገሊኡ ብኬንያ፣ ገሊኡ ብኤውሮጳ ዝመፀ ስለ ዝኾነ በዝን በዝን ተኣኻኺቡ፣ ዝተፈላለየ ድሕረ ባይታ ዘለዎ ሰብ እዩ። ሕጂ ኣብቲ መሪሕነት ከምዚ ዓይነት ሰብ ክእከብ ከሎ ናይ ግድን እዩ ሽግራት ክፍጠር ማለት እዩ። ሕጂ እቲ ዝዓበየ ሽግራ እንታይ እንተ ደኣ ኢልና ሓቢራ ዝዓበየት ወይ ድማ ሓቢራ ዝወፀት ጉንዲ ይኮነትን። ካብትን ካብትን ዝተኣኻኸበት እያ። ንሱ ከዓ ክሳብ ዝላገብ ናቱ ቻሌንጅ ኣለዎ ማለት እዩ። ንኣውቶሪቲ ሳብሚት ዘይገብር ወለዶ ኣለና። እዚ ሕጂ እቲ ዝዓበየ ቻሌንጅ ኣብ ቤተክርስትያን እዩ። እንድሕር ሓደ ነገር መፂዎ ቻሌንጅ በቃ ተፈንጭልካ ምኻድ እዩ። ብረት ምልዓል ጥራይ እዩ። በቃ ንስኻ ዲኻ በቃ እወ ሰለስተ ኣርባዕተ ሰባት ፈንጭልካ ምኻድ ገለ ሕጂ እቲ ዝዓበየ ቻሌንጅ ካብ ሊደርሺፕ ኣትሒዙ ዋላ ኣብቲ ሶሳይቲ ዋላ ኣብቲ ማሕበረሰብ ኣቦ ዘይብሉ ወለዶ ኮይኑ ዋላ እቲ ኣቦ ከዓ ንባዕሉ ኣቦ ምዃኑ ዘይፈልጥ ወለዶ ኣለና ማለት እዩ። እቲ ዝዓበየ ቻሌንጅ ናስ ዋላ ኣቦይ ኩስ ተልካ ክትፅውዖ ተኾንካ ሎሚ ዋላ እቲ ዓቢ ሰብ ይብህርር። ንእሽተይ ክኾን ደሊ ወዲ 40 ዓመት፣ ወዲ 50 ዓመት፣ ወዲ 60 ዓመት ኮይኑ ሲ፣ ብሽሙ ክትፅውዖ ደልካ። እዚ እንታይ እዩ ዘርእየካ ሕጂ? ምኽንያቱ ኣብቶም ሰባት ኣቦይ ኩስቶ ክትብል ከለኻን ኩስቶ ክትብል ከለኻን ፍልልይ ኣለዎ። ኩስቶ እንተኢልካ ናብ መሓዛኻ ኢኻ ተምፅኦ ዘለኻ ነቲ ሰብ። ናብ ናትካ ለበል ተምፅኦ ዘለኻ ንኽትደፍሮ ድዩ ደላይካ ክትዛረብ ዋላ ሓንቲ ፀገም የብልካ ማለት እዩ። ኣቦይ ኩስቶ እንድሕር ትብል ኣለኻ ግን ክትደፍሮ ይትኽእል። ስለዚ እቶም ዓበይቲ ኣቦይ ክበሃሉ ንነብሶም ከፍቅዱላ ክእሎ። ስለዚ እቶም ንእሽታት ድማ ኣውቶሪቲ እዳዝም ካበይ መፅዩ ኣገዳሲ ይኮነ። ኣውቶሪቲ ክሳዕ ዘሎ ነቲ ኣውቶሪቲ ሳብሚት ምግባር ክመሃሩ እዚኣ ደሊ። ኣብ መሪሕነት እዩ ፀገምና። እቲ ርእሲ እንተ ደኣ ዘይጥዕዩ ከምቲ ኢሳያስ ዝበሎ ኩሉ ኣካል ከዓ ሕሙም እዩ ዝኸውን። ስለዚ ናይ ትምህርቲ ፍልጠት ጉድለት ድዩ፣ ናይ ባህሪ ፀገም ድዩ፣ ናይ ካልእ ድዩ እንተልና እቶም እንመርሕ ወይ ከዓ ኣብ ፅፍሒ መሪሕነት ዘለና ቀዳሞት ተሓተት ኢና ንብል። እቲ ኩሉ ሕማምና ክሓስቦ ከለኹ ሕጂ ኣነ ካብ ቤተ ክርስቲያን ሕልፍ ኢልና ኣብቲ ቤተሰብ ተንሪኦ። ምክንያቱ እቲ ወግዓውነት ብዘይብሉ ኢንፎርማል ብዘይኮነ መንገዲ ካብ ስድራ ቤትና ንረኽቦ ዝነበርና ስነ ምግባርን ኣካይዳን እናተበረዘ እናተመንፅየ ስለ ዝኸደ እዚ ከምዚ ዓይነት ሰብ ባህሪ ዝሓዘ ሰብ ድማ ንጎይታ ይቕበል። መንፈስ ድሕን ኣሎ፣ ኣእምሮን ኣተሓሳስብኡን ግን ኣቦኡ እንተ ደኣ ምስኡ ዘይዓበየ፣ ዘይዕበዮ ወይ ንስደት ወፂኡ ክኾን ይኽእል እዩ፣ ተሰዊኡ ክኾን ይኽእል እዩ፣ ወይ ናብ ሳዋ ሃገር ኣግሎት ክህሉ ይኽእል። ሕጂ ካብ ናብኡ ምጥንቋር ኣነ እሱ እዩ ክርዳእ ዝፍትን ማለት እዩ። ስለምንታይ ከምዚ ኮይኖም ዘይኮንና ከም ዘለና ናብ ከምኡ ዘብፅሖም እንታይ እዩ? ኣገባብ ዘይብሉ ዓቢ ዘይክብር እንተኮይኑ ንኣብነት ሓደ ብጎይታ ኣማኒ ኮይኑ ዝዓበየ ምንስ ኢልካ ተሪኻዮ እቲ ድሕረ ባይታ ኣብ ስድራ ቤቱ ዘሎ እዩ ዝብል እሞ እሳ ክነሕውያ ከም ዘለና እቲ ማሕበራዊ መጉዳእትናን ብዘጊኡ ከሎ ግን እተን ዝዓብያ እዚአን እየ ክብል ሕፅር ዝበለ። ቤተ ክርስቲያናትና ጎዲልወን ኣሎ። እንተዝህልወን ከመይ ጽቡቕ ምኸዳ ትብሎ? ዓቢ ሃጓፍ ዘሎ ወይ ዝጎደለ ነገር እንታይ ምበልካ? ነቲ ካብ ጎይታ ዝተቐበልኦ ራእይ ናብቶም ምእመናን ከሕልፍኦ ኣይከኣላን። እቲ ኣገልጋሊ ንበይኑ እዩ ዝጎይ። እቶም ኣገልገልቲ ንበይኖም እዮም ዝጎዩ። እቲ ምእመን ነቲ ቪዥን ካስት ስለ ዘይገብሮ ኣብ መንጎ ዝተፈጥረ ጋፕ ኣሎ ማለት እዩ። ስለዚ እቲ ዝዓበየ ሽግር እንታይ እንተ ደኣ ኢልና፣ እቲ ዝተቐበልዎ ወይ ድማ ዝተቐበልናዮ ራእይ ናብ ካልኦት ዘይምሕላፍ እዩ እቲ ሽግር። ብዝኾነ ምኽንያት እቲ ኣገልጋሊ ምስ ዝለዓል ወይ ብህይወት ምንባር ምስ ዘቋርጽ ነገራት ዝበላሾ ሽዑ እዩ ማለት እዩ። እዚ ቪዥን ካስት ምግባር ክህሉ ክኽእል ኣለዎ፣ ምስግጋር ክኽእል ኣለዎ። ሓደ ሰብሲ ናይ ማሬጅ ካውንስሊንግ ከይወሰደ ሓዳር ክገብር ንዓይ ብጣዕሚ ጌጋ እየ ዝብሎ። ስለዚ ቤተክርስትያን ኣይ ቲንክ ካብቲ ሓደ ቁሩብ ዘንጊዕናሉ ዘለና ዝብሎ፣ እቲ ኣብቲ ሓዳር፣ ኣብቲ ናይ ቆልዑ ዝምልከት ገና ቅድሚ ምርዓዎም ጀሚራ ቤተክርስትያን ክትገብሮ ዘለዋ ትምህርቲ፣ ካውንስሊንግ፣ ንሓዋሩ እውን ካውንስሊንግ ኣገዳስነቱ ኣይ ቲንክ ኣጸቢቕና ዘንጊዕና ኣለና እየ ዝብሎ። እሞ ናብቲ መሰረታዊ ክንምለሰልና ማለት እዩ። ናይ ሓዳር ሲ መሰረት ናይ ቤተክርስትያን እዩ፣ መሰረት ናይ ሕብረተሰብ እዩ፣ መሰረት ናይ ሃገር እዩ። እና በዚ ሰይጣን ወቒዕና ኣሎ እሞ ኣይ ቲንክ ክንምለስ ኣለና። ሓደ ካብቲ ቤተክርስትያን ኣጸቢቓ ክትሰርሓሉ ዘለዋ እዚ ናይ ሓዳር ትምህርቲ፣ ቆልዑታት ኣተኣላልያ ትምህርቲ፣ ጽባሕ ንግሆ ፋሕ ከይብሉና ብዙሕ ክንሰርሓሉ ዘለና፣ ብፍላይ ኣብ ዳያስፖራ ዘለና፣ ኣይ ቲንክ ኣብ ኩሉ ሃገር እውን ዘለና ክንሰርሓሉ ኣለና በሃሊ እየ። ምክንያቱ መሰረት ናይታ ቤተክርስትያን፣ መሰረት ናይቲ ሕብረተሰብ፣ መሰረት ናይ ሃገር እዩ። ሓዳር ተፈሪሱ ኩሉ ነገር ፈሪሱ ማለት። ስለዚ እቲ ኣይ ቲንክ ዓቢ ስራሕ ክንሰርሓሉ ዝግብኣና እየ ዝብሎ። ሓዳርን ኣተዓብያ ቆልዑን ክንዲ ምንታይ ወሳኒ ኣገዳሲ ምዃኑ ሕቶ የብሉን፣ ኩላትና ንፈልጦ ኢና። ብሕልፊ ድማ ፍሬ ፕሮዳክሽንስ ንዑ እያ ብዙሕ ትጎዪ። ንስኻ ብዛዕባ ሓዳርን ብዛዕባ ኣተዓብያ ቆልዑን ትብሎ ነገር እንታይ ኣሎ? ኣብዚ ግዜ እዚ ሓዳር ኣብ ቤተ ክርስቲያን ከመይ ይመስል እንተ ደኣ ኢልና፣ ብጣዕሚ ቫልዩ ናይ ሓዳር ዝጎደለሉ ግዜ እንተ ደኣ ሃልዩ፣ እዚ ዘለናዮ ግዜ እዩ። ምኽንያቱ እቲ ናይ ደገ ጽልዋታት ናብ ቤተ ክርስቲያን እንዳኣተወ ካብ መጠን ንላዕሊ ፍትሕ፣ ምፍልላይ፣ ደቅና ሉዝ ንገብር ኣለና፣ ሓዳርና ሉዝ ንገብር ኣለና። ብብዙሕ ነገራት እቲ ሓዳር ክውቃዕ እየ ዝርእዮ ዘለኹ ማለት እዩ። እዚ ኸኣ ጽቡቕ ነገር ኣይኮነን፣ ኣምላኻዊ ነገር ኣይኮነን። ስለዚ እዚ ኣድረስ ክንገብሮ ዘለና ይመስለኒ። ካብቲ ንዓይ ይኹን ካልኦት እውን ይኹን ብጣዕሚ በዲህና ዘሎ ነገራት እንታይ እንተ ደኣ ኢልና፣ ካብ ዓዲ ምስ መጻና ኣብዚ፣ ነቲ ናብራ ንኽንቃለስ ወይ ከዓ ንኹሉ ሰብ ማለት እዩ፣ ነቲ ናብራ ክቃለስ ሰብኣይ ይሰርሕ፣ ሰበይቲ ትሰርሕ፣ እቶም ቆልዑ በቲ ዝግባእ ኣገባብ መታን ከይዓብዩ ንዕኦም ዝኸውን ግዜ ከይትህቦም ናብራ የጓየካ ማለት እዩ። ንባዕሉ ንቆልዑ ጥራይ ዘይኮነስ ሰብኣይን ሰበይትን እውን ንሓድሕዶም ግዜ ዘይሕልፉሉ ኣዝዩ ወጣሪ ዝኾነ ክስታያት ብምዃኑ እዚ እቲ ዝዓበየ ብድሆ እዩ ማለት እዩ። ስለዚ ድማ እዩ ካብተን ነቲ ብድሆታት ወዲኤን ንኣብነት ኣብ ጽቡቕ ደረጃ ዘለዋ ኣብያተ ክርስቲያናት ተመክሮ ናይ ህይወት ይኹን ተመክሮ ናይ ብፍላይ ኣተዓባብያ ቆልዑ እሱ ክሳይ ክንገብር ዘድልየና ማለት እዩ። ሓዳር ብመሰረቱ ብድሆ ዝመልአ እዩ። ከምዚ ሓደ ዝበላ ብኣ ክሳብ ገብር ሓደ ኣገልጋሊ ሲ ይሓቶ ማለት እዩ ነቲ ካልኣይ ኣገልጋሊ እንጂ ሓደ ብዙሓት ኣገልገልቲ ምስ ተመርዓው ይደኽሙ እዮም እሞ ሓዳር ከመይ ረኺብካ ኢሉ ሓዚ። ሽዑ እንታይ ኢልዎ እቲ ሓደ፣ እወ ሓዳር ብድሆ እዩ፣ ንሱ ይብድሃኒ ኣነ ኸዓ ኣይሓምቀሉን እየ። ስለዚ እቲ ሓዳር ብድሆ እዩ፣ እሱ ይብድህ ብዝተፈላለዩ ነገር፣ ግን ነቲ ብድሆ በቲ ብድሆ ከይተሰዓርና ነቲ ብድሆ ኸዓ እንዳበዳህና ንነብር ማለት እዩ። እወ ዘለናዮ ብፍላይ እዚ ዘለናዮ ክፍለ ዓለም ብጣዕሚ ፈታኒ እንድዩ። ዘሎ ኩሉ ኩነታት ዘሎ ግዜ ግን እታ ቀንዲ ንሕና ናይ ሓዳርና ብፍላይ መሰረት ናይ ኩሉ ምዃኑ ናይ ቤተክርስትያን ይኹን ናይ ኩሉ ማሕበራዊ ናብራ ይኹን ናይ ሃገር ይኹን መሰረት ስለ ዝኾነ እታ ሓዳር፣ እዛ ሓዳር እዚኣ ንሕና እቲ ሓቀኛ ህይወት ክንነብረላ እንድሕር ጀሚርና እሞ ኸዓ ብኣ ድማ ንኻልኦት ንደቅና እውን እቲ ንሕና ንነብሮ ናብራ ሪኦም፣ እቲ ንሕና ንነብሮ ናብራ ናይ ሓሶት ናብራ ድና ነብር፣ ናይ ሓቂ ናብራ ድና ነብር፣ ቃል ኣምላኽ ስለ ተዛረብና ድዩ ወይስ ብህይወት እንትርጉሞ ኣብቲ ቤትና ዝቐድሑና፣ ዝርእዩና፣ ዝከታተሉና እሞ ኸዓ ደገ ወፂኦም በጨቕ ዝብሎም እቲ ንሕና ካባና ዝረኣይዎን ዝጠመትዎን ነገር ስለ ዝኾነ፣ ኩሉ ግዜ ንሓዳርና ኣጸቢቕና ቅድሚ እቲ ናይ ኣገልግሎትናስ ኣብ ሓዳርና ዘሎ ምጥንቃቕ ከድልየና እዩ። ደቅና ድማ በዚ ምኽንያት እዚ። ስለዚ ብዙሕ ግዜ በዚ ዝወደቕና ይመስል ኣብ ብዙሕ ቦታታት እሞ፣ ስለዚ በዚ ኩሉ ግዜ ቀዳምነት እንህቦ ኣብ ሓዳርና። ካልኣይ ነገር ንደቅና እቲ ንሕና ደገ ጥራይ እንጎዮ ጉያ ዘይኮነሲ ንደቅና እንህቦ ግዜ፣ ደቅና እንህቦ ቫልዩ ኣብኡ ድማ ምጥንቃቕ። እዚ እውን ሓደ ሓደ ግዜ ንወድቕ ኢና። በዚ እውን ነቲ ኣገልግሎትና ደጋዊ ንኸይድ እሞ ደቅና እውን ስለ እንኸስሮም ብኡ ድማ ንሳቶም እውን ወይ ናብ ኣምላኽ ይኸዱ ብዝደለይዎ መገዲ ወይ ከዓ ናብ ዓለም ይኸዱ ብዚ መገዲ። ስለዚ ሓዳርና ጥንቁቕ ኮይኑ ደቅና ድማ ኣተዓባብዮም ከምቲ እግዚኣብሔር ዝደልዮ ኮይኑ ከምቲ ዝሃበና ሰብ ሕድሪ ኮይና ናብ ኣምላኽ ክነብጽሖም ስለ ዘለና፣ በዚ ኣዚና ጥንቁቓት ክንከውን ኣለና። በዚ ገለ ግዜ ፈርስ ስለ ዝኾነ ክብል እደሊ። ዝያዳ ኩሉ ነቶም ኣብ ማሕበር ዘለዉ መራሕቲ፣ ብፍላይ ሽማግለታት፣ እዚ ነገር እዚ ክቋጸርዎ፣ ኮንሲደር ክገብርዎ ማለት እዩ። ብዙሕ ግዜ ኣብቲ ላዕሊ እንተ ደኣ ንዕኡ ዓይነት ክብሪ ተዘይሃሉ፣ ዋላ ተወፍዩ ዘገልግል ናይ ህጻናት ኣገልጋሊ ዋላ ተለወካ ዕውት ኣይከውንን እየ ዝብል። መጀመርያስ ኣብቲ ላዕሊ፣ እቲ ቶንስ ብላዕሊ ይጅምር። ንዕኡ ኣቓልቦ ክንህበሉ። ካልእ ከኣ እቲ ትጽቢት ካብ ስድራ ቤት፣ ኣብ ቤተሰብ ዘሎን ካብቶም ኣገልገልቲ ናይ ህጻናትን ቁሩብ ለይቲ ጋፕ ገፊሕ ይጸብብ ኣሎ። ንኣብነት ኣስተዋጽኦ ናይ ትምህርቲ ሰንበት ናይ ደቂ ንቑዑትሲ ካብ ማሕበር ካብ 5% ኣይበዝሕን እየ ዝብል ኣነ። 95 ካብ ሚእቲ ስድራ ቤት ኣብ ቤቶም ክጽልዩ፣ ቃል ኣምላኽ ከንብቡ፣ ንደቆም ከኣ ስነ ስርዓት ክምህሮምሲ ቀዳምነት ደቀ መዝሙር ገይሮም ኢምፓወር ገብሮም ዘሎ ስድራ ቤት እዮም ዝብል ማለት እዩ። ከምኡ እንተዘይኮይኑስ ከምዚ ዋላ ጽቡቕ ናይ ህጻናት ኣገልግሎት ጌርካሲ እቶም ቆልዑት ተተኺሎም ኣብ ቤት ኣምላኽ ክኸዱ ክዓብዮም ክብል ክንጽበ የብልናን። ካብ 75 ክሳብ 80 ካብ ሚእቲ ንክርስትና ይገድፍዎ እዮም፣ ቲኔጀርስ ምስ ኮኑ ወይ ከዓ ኮሌጅ ምስ ኣተዉ። ምኽንያቱ ከምዚ እቲ ናይ ትምህርቲ ሰንበት ናይ ህፃናትሲ ከምዚ መእከቢ ደቅና ይተኣከቡልና፣ ይሓዙልና፣ ወይ ከዓ ሞራላውያን ኮይኖም ይዕበዩ እምበር ካልእሲ ኣገዳሲ ኣይኮነን ዝብል እውን ብናይ ስድራ ቤት ተንብቦ ማለት እዩ። ስለዚ ነዚ ኩሉ ዓሪቕናስ ናይ ትምህርቲ ሰንበት ኣገልግሎት ናይ ቆልዑትሲ ኪኖ ንቆልዑትስኒ ነቶም ስድራ ቤት እውን ከነሰልጥኖም ኣለና ወይ ኢምፓወር ክንገብሮም ኣለና ዝብል ርትዒ ቁሩብ ሰይረ ኣለኹ ይብል በዛ ኣነ ዝበጻሕክዋ። ከምዚኣ ኢለ ግን ንናይ ህፃናት ኣገልግሎት፣ ንናይ መንእሰያት ኣገልግሎት ብጣዕሚ ኣቓልቦ ክንበሉ ዝግብኣና ዓቢ ጉዳይ ምዃኑ ግን ምስቲ ዘሎ ናይ ባህሊ ምትሕንፋጽን ካልእን ዘሎ ንፋስ ድርኺት፣ ብሓቂ መሻርኽቲ ምስ ስድራ ቤት ኮይንና ስኒ ንደቅናስ ኣብቲ ትኹል እምነት ሰሪትናስ እታ እምነት ክሕዝዋ ሞራላውያን ክኾኑ እውን ኣይኮናን። ድራግ ክድፎ ከየምጽኡ ዘይኮነስ ናይ ብሓቂ ንጎይታ ፈሊጦም ክኸዱ ግን ዝከኣለና ኢንቨስት ክንገብር ኣለና ዝብል ርትዒ ኣለኒ። ወንጌል ምዝርጋሕ ናይ ኩሉ ሰብ ዕዮ ተባሂሉ ጎይታ ዝሃበና ትእዛዝ እዩ። ወንጌል ከመይ ንዝርጋሕ ኣለና? ከመይ እንተገበርና ኢኸ እቲ ትኽክል ዝኸውን ምበልካ? በቲ ዝግባእ መልክዑ ብመጽሓፍ ቅዱስ መሰረት ዝኸይድ ዘሎ ኮይኑ ኣይስምዓንን። ንምንታይ እንተ ደኣ ኢልካ፣ ንኣብነት ኣብ ማርቆስ ምዕራፍ 16 እንተ ደኣ ርኢኻ፣ ኬድኩም ንኹሉ ፍጥረት ወንጌል ስበኹሉ ምሽ ኢሉ፣ ዝኣመነን ዝተጠምቀን ክድሕን፣ ዘይኣመነ ግና ክኹነን እዩ። ነቶም ዝኣመኑ ዝስዕብ ተኣምራት ክስዕቦም እዩ ምስ በለ፣ ሽዑ ብዛዕባ እተን ምልክታት ተዛሪቡ፣ ቁጽሪ 20 ግን እንታይ ኢሉ? እሳቶም ከኣ ወጺኦም ሰበኹ። ጎይታ ምሳታቶም ይገብር፣ እቲ ቃል እውን ብዝስዕብ ተኣምራት የጽንዖ ነበረ። ስለዚ ወንጌል ብመሰረቱ ብተኣምራት ዝስነ እዩ። እቲ ትኽክል ወንጌል እየ ዝብሎ። እቲ ሓቀኛ ወንጌል ብተኣምራት ዝስነ እዩ። ሕጂ ነቲ ተኣምራት ዘሰንዮ ንቃሉ ዝስዕብ፣ ምስ ቃሉ ዝሰርሕ፣ ኣብ ቃሉ ዝነብር፣ ንቃሉ በፍጹም ዘይጥሕሶ ጎይታ እዩ። ጎይታ ምሳታቶም ይገብር። ስለዚ ጎይታ ምሳና ይገብር እንተ ደኣ ሃልዩ፣ ነቲ ቃልሲ ብዝስዕብ ተኣምራት ከጽንዖ ኣለዎ። ሕጂ ናይ ገዛእ ርእስና እንተ ደኣ ኮይኑ፣ እቲ ስታይልና ድዩ ዝተቐድሐ ወይ ከኣ ገለገለ እንተ ደኣ ኮይኑ ግን ከምቲ ዝግባእ ዝኸይድ ኣይመስለንን። ግብረ ሃዋርያት ምዕራፍ 8 እንተ ደኣ ከድካ ሕጂ፣ ፊልጶስ ከይዱ ከተማ ሰማርያ ክርስቶስ ሰበኸላ ኢሉ። ምስ ሰበኸ ዝኾነ ነገር ኩሉ ተኣምራት እዩ ማለት እዩ። ምስቲ ወንጌል ኩሉ ሳዕ በቃ ተኣምራት ኣሎ። ምኽንያቱ ንሱ ምስ ከደ ወንጌል ናቱ መሰነይታ ተኣምራት እዩ። ስለዚ ናብቲ ግቡእ መስመር በቲ ዝግባእ መገዲ እንተ ደኣ ሒዝናዮ እሱ እዩ ከኣ ተኣምራት ብርግጽ ንሰብ የድሕኖ እዩ ኮንኩ ዝብል። ንሰብ ግን ዋው ካብዚ ዝበልጽ ነገርስ የለን ኣብ ከመይ ገይሩ ኮይኑ ኢሉ ምስ መጸ እዚ ናብቲ ቃል ሓቂ ይምራሕ እቲ ሰብ እሞ ሽዑ ኣብ ቃል ሓቂ ዝሰረት ስርት ማለት እዩ። ንክመጹ ዝገብሮም ግን ገለ ዝስሕብ ነገር ክኸውን ኣለዎ። ማለት ከምዚ ኣድቨርታይዝ ንግበር ኣይኮንኩ ዝብል ኣለኹ። እቲ ሓቀኛ ወንጌል እንተ ደኣ ተሰቢኹ ግን ኣነ ብተኣምራት ዝስነ እዩ ዝብል መረዳእታ እዩ ዘለኒ። ብመጽሓፍ ቅዱስ መሰረቱ እንተ ደኣ ርኢናዮ። ኣብ ጉባኤታት ኮይና ደኣ ኢና ሰባት ናብ ጎይታ ክመጹ ንጽውዕ እምበር እቲ ጎይታ ኪዱ ዝበሎ ኬድና በቃ ማዕጾ እንዳሓኳሕና ኣብ ቃራና ኮይና ሰባት ምጽዋዕ ዘለዎ ኣይመስለንን። ስለዚ ኣብቲ ምዝርጋሕ ወንጌል ድኻም ኣለና ኢለ ይኣምን። እዚ ግን ስትራቴጂ የድልየካ። ከመይ ገይረ እየ ዝዓዪ ኣብቲ ምዝርጋሕ ወንጌል እንተ ደኣ ኢልካ፣ ካብ ብማስ ንረኽቦ ሰብ በቲ ፋሚሊ ኮኔክሽን ክንረኽቦ እንኽእል ሰብ፣ ንስኻ ንዓርክኻ፣ ኣነ ንዓርከይ፣ ንሓወይ ንሓፍተይ፣ ንጎረቤተይ እንተ ደኣ ኣውትሪች ገይረ፣ ብኡ ኢና ብወንጌል ክንዕወት ንኽእል። እንተ ደኣ ዘይኮይኑ ካብ ፑልፒት እንዳጸዋዕና ሰባት ግን እቲ ፍረ ኣዝዩ ውሑድ ዝኸውን። ስለዚ ስትራቴጂና ክንቅይር ክንክእል ኣለና። ብፍላይ ሓደ ምስ ሓደ ወይ ድማ ፋሚሊ ኮኔክሽን ዝበሃል ነገር እንተ ደኣ ኮይኑ፣ ቤተ ክርስቲያን ሽዑ እያ ኢቫንጀሊዝም ክትዕወት ትኽእል። እቲ ተዓረቕ ኢልካ መጽሓፍ ቅዱስ ተባኢስካ ከለኻ እንድሕር ወንጌል ክትሰብኽ ትኸይድ ኣለኻ፣ እቲ ትሰብኮ ዘለኻ ወንጌል ተመሊሱ ንዓኻ እንድሕር ድኸሰካ ኮይኑ ወንጌል ክትሰብኽ እውን ኣይግበኣካን። ስለዚ ቀዳምነት ቅድሚ ናብ ወንጌል ምውጻእካ ንስኻ ምስ ነብስኻ ተዓረቕ። ደሓር ምስ ተኸባቢኻ ምስቲ ኣብ ቸርችኻ ዘሎ ተዓረቕ። ከምዚ ዝብሎ ዝጸናሕኩ እዩ። ንኣውቶሪቲ ሳብሚት ዘይገበረ ሰብ ከይዱ የሱስ ጎይታ እዩ እንተ ኢሉ እንታይ ዓይነት ሰብ እዩ ከምጸረ ይበል? መጽሓፍ ቅዱስ ከምኡ ኢልዎ እኮ። እንታይ ኢሉ ሲ? ባሕርን ጣሕርን ኢልኩም ሲ ንሓደ ሲ ጵሩስሌት ትገብሩ ኢሎም። ድሕሪ ግን ካባኻትኩም ዝገደደ ትገብሩ ኢሎም። ሕጂ ንባዕልኻ ዓመፀኛ ሰብ ከይድካ የሱስ ጎይታ ኢልካ እንተምፂኻ ዓመፀኛ ሰብ ኢኻ ተፍሪ ማለት እዩ። ስለዚ ቅድሚ ወንጌል ኢልና ምውፃእና እዚ ወንጌል ንነብስና ንስበኸላ። ተደይ ለቲ ወንጌል ወንጀል እዩ ድኸውን። ምኽንያቱ እቶም ነፍርዮም ሰባት፣ ናይ ብሓቂ ንኣምላኽ ድፈሩ ሰባት ኣይኮኑን። ምኽንያቱ ንሕና ኣብቲ እግርና እንዲና ክንተኽሎም ሰባት፣ ንሕና ፍርሃት እግዚኣብሄር እንተዘይብልና፣ ነቲ ኣብ እግርና ዝመጽእ ሰብ እንታይ ኢና ንገብሮ ማለት እዩ? ኣዝዩ ደፋር ሰብ ኢና ንገብር። ስለዚ ወንጌል ድሌት ኣለና፣ ጽምኢ ኣለና፣ ንወንጌል ዘስብኸና ትብዓት ግን የብልና። ስለዚ መጀመርያ ንዋላ ከም ቤተክርስትያን፣ ከም ማሕበረሰብ ወንጌል ቅድሚ ወሰኽ ክንሰብኽ ምኻድናሲ፣ ወንጌል ንባዕልና ክርደአና ክኽእል ኣሎ። ወንጌል ዘይተረድኦ ሰብ ወንጌል ክሰብኽ ኣይክእልን እዩ። ንሕና ብብልጭታ ናይ ብርሃን ንነብር ደኣ እምበር ብምርዳእ ወንጌል ንነብር ህዝቢ ኣይኮንናን። ጎይታ እንታይ ኢልና፣ እታ ዝሃበና ተልእኾስ ንጽርቲ እያ። ግን ጸላኢ ብዝተኻእሎ መጠን ካብኣ እዩ ዘፈንትተና። ኪዱ ደቀ መዛሙርተይ ግበርዎም። ኣቐዲምካ ሓቲትካ ነርካ ኣይኮነን? ተካእ ተፍርዶ ዘለኻ። ሕጂ በተሓሳስባ፣ በረኣእያ፣ ብኹሉ ንዓኻ ዝቐርብ ቀሪጽካ ሰብ ምግባር ማለት እዩ፣ ወደ መዝሙር ማለት። ሕጂ እቲ ጉባኤታትና ክርእዮ ከለኹ፣ ሕብረት፣ ፌሎሺፕ እምበር ከምዚ እቲ ዓቢ ተልእኾ ንፍጽሞ ኣለና ኣይሓስብን እየ። ምኽንያቱ ሰንበት መጺኻስ ተባሪኽካ፣ በቃ ዘሚርካ፣ ጸሊኻ ምኻድ ደኣ እምበር ካልእ ነገር የለን። ስለዚ ኢንተንሽናል ኮነ ኢልና ክንቅይሮ ዘለና ነገራት ኣሎ። እዚ ክብል ከሎ ሕጂ ጎይታ ኪዱ ደቀ መዛሙርተይ ክብል ከሎ ካብቲ ሽዑ እዋንን ኣብዚ ሕጂ እዋንን ፍልልይ ኣለዎ እቲ ኣተገባብራ ማለት እዩ። ሕጂ ኣብተን ጎይታ ዝሃበና ተልእኾ ስኒ እንታይ ክንሰብኽ ከም ዘለና፣ መዓስ ክንከይድ ከም ዘለና፣ ንመን ክንከይድ ከም ዘለና፣ ኣብ ምንታይ ክንከይድ ከም ዘለና ጽሒፍወን ኣለዉ። ሓንቲ ግን ዘይበላ ግን ከመይ ንገብራ ኣይጸሓፋን። ምኽንያቱ ከም ግዜኡን ሰዓቱንስ ኢቮልቭ ይገብር እዩ፣ ይንቀያየር እዩ። ሕጂ ምስ ዘሎ ሓፈሻዊ ናይ ቴክኖሎጂታት ለውጥታት ማለት እዩ፣ ምስ መራኸቢ ብዙሃን ገለ ከመይ ጌርና ኢና ነዛ ናይ ወደ መዝሙርነት ንገብራ ስኒ ስትራተጂ ወይ መደብ ክህልወና ኣለዎ። ሕጂ ወዝባዊ ኣካይዳ ስለ ዝኸድና፣ ባህሪ እንዲ ለሚድናዮ ስለ ዝጸናሕና፣ ኩሉ በብዝመጽእ ኢኻ ተእንግዶ። ሕጂ ንኣብነት ክሓትት ኮይነ፣ 2023 እንታይ መደብናስ ኣይፍለጥን። እንታይ ኣለና መደብ 2023? ኮንፈረንስ ዋላ ክግበር ከሎስ እንታይ እዩ ኣተኩሩ? ኣብ ምንታይ፣ እንታይ እዩ እቲ ታርጌት? መንፈስ ቅዱስ እዩ ዝመርሓና። ንሱ ቦትኡ ከሎ መንፈስ ቅዱስ ክዛረበና ከሎ ሽዑ ንቐይሮ ደሓን። ግስ ዘለና ስእሊ ናይ ዝመጽእ ሓደ ዓመት፣ 5 ዓመት ሲ፣ የብልናን። ከመይ ጌርና ኢና እሞ ዲሳይፕል ንገብር፣ ደቀ መዝሙር ንገብር? ስትራቴጂስ ኣሎ ድዩ ኣብ ባይታ? ሕጅስ ቀሊል ኣይኮነን እዚ። ሕጂ ክንዛረበሉ ከለና ስኒ ንሓደ ሰብ ሲ ንዓኻ ዝመስል ወደ መዝሙር ግበር ተልየስ ኣብ ሰሙን ዘሎ ግዜን ሰዓትን ሲ ሰዊኡ ንሓደ ሰብ ረኺቡስ ክምህሮ ፍቓደኛ ድዩ? ሻሃ እናስተየስ ኮንቨርሽናል ወይ ከዓ ዝርርባዊ ብዝኾነ መንገዲ ስኒ እቲ ትምህርቲ ወደ መዝሙር ኢልና ንምንም ኣብ ሰሙናውስ ንዑ ከዓስ ኣብ ባይታ ክውዕለሉ ዝኽእል ሰብስ ምስኡ ከይዱ ስታተ ዘብሎ ሰብ ከ ኣሎ ድዩ? እዚ ሕጂ ምስቲ ዘሎ ናይ ናብራ ጽቕጠትን ክብደትን፣ ቆሪጹ ክርስትና ዝተረድኦ እንተኾይኑ ዝገብሮ ሰብ ንውሕድ እዩ። ስለዚ እዚ ኸዓ ሓደ ብድሆታትና እዩ። ግን ጸጋ ኣምላኽ ከኣ ንኹሉ ኣሎ። ንዘመንን ግዜን ዝኾን ከኣ ጥበብ ኣሎ ኢለ ይኣምን። ሕጽር ዝበለ። ኣብ ከምዚ ዝኣመሰለ ጻዕቂ ዘለዎ ኣኼባ መጺኦም ክነሶም፣ ከምዚ ቃለ መሕትት ክገብረሎም ስለ ዝፈቐዱ ንኣሕዋተይ ኣዝየ ከመስግኖም ደስ ይብለኒ። ንዓኻትኩም እውን ነዚ ቻነል እዚ ስለ ትከታተሉ፣ ቪድዮታትና ስለ ትርእይዎ ብሓቂ እግዚኣብሔር ኣምላኽ ይባርኽኩም፣ ከምኡ ድማ ንዓኹም እውን እመስግን። ናይ ሎሚ መደብና ኣብዚ ክንውድእ ኢና። ኣብ ዝቕጽል ክሳዕ ንራኸብ እግዚኣብሔር ኣምላኽ ምስ ኩላትና ይኹን። ብደሓን ቀንዩ።